بحمامو بقسلو كاب قسلنا فويسنا كم زبل سبي بالليل نيلو زحزن كترحندو تدليخا يوحنس وانجيل معرف حمشته فقدش دشته سلامنا እግዚአብሔር ቤተሰብ ከመጸነይኹም لما انتي الرابعاي سنبت ناي عبي صوم مصاغو ناتبالي صوا مصاغو عند قدوس ياريد سيامي ويتانا مدحانينا ኢየሱስ ክርስቶስ او زمدرزي بسغا خملالس تلي نبزحات حمومان فويسو دويان ون فويسو ومين اغاننت تتحزون بقالو سلطان نصا كم زوصوم زترخ زعلت زي مصاغو إلو سيمو يوحنس وانجيل معرف 5 كفقد حدا اسكا قطري 16 تقريو تلخو ابي يروشاليم ابطقا دغ اباغي كع بابرايست بيت سايدا زبحال 5 تغبلا انزنبرو قلاي نبره يبل او منقسقاس تماي زصبيو بزحات حمومان عورات حنكسات دنقسات يدقسو نبرو حنسا عاد ملأخ نافتا قلاي وريدو نتما ينقسقسو نبرمو اتقدم وريدو ابتا تنقسقس سماي زاتوه كبزلو حمام زبله يحوي نبره 38 عمت زحامه مسباي كعا ابا نبره يسوس دما نزدك يسو مسرعيو نوح زمن محمامو فليتو كتحودو تدليخا بلو سلام እግዚአብሔር ስሙ ተመስገነን ተخبرن ይሁን ወይታና ኢየሱስ ክርስቶስ አውዝ ምድርዚና ተመላለሰናለ ንብዙሓት ዕረፍት ኮይኑዎሚ ንሱ ናይዛ ምድርዚኣ ናይ ደቀ ሰባት ዕረፍቲ ሰላም እዩ ንሱ ናይ ኩሉ መፍትሒ እዩ አቱም ሸኽምኩም ዝኸበደኩም ኩልኩም ናባይ ንዑልና حمام حدا الشخم يمو ويتانا يسوس كريستوس الشخم كله خقاللكا عرفت خبكا فوز خبكا تعينا خبللكا دستا خبكا ناي وسط ركاتا خبكا ناوي نعوي لنا اذا مصاغو زي وين بشتا حمام زبرتو عسب نسالسان شو مونتن عمد ابيت سايدا تبهال ناي محرت وين ناي فوز بوتا اذا بوتا زي حمومان او دقيسوم نغزيابير ملأخ قدام انا مص نزاماي زي اينا وصا ويم يبارخا سلازنبره نايزماي زي منقسقاس ويم منواس انا رايو اتوماو تقميطوم زلو فوس صبيو زلو كبزا صبل زيا ودياون ملأخو مصيو مسنقسقسا مسبارخا قديمو كاباتو نبزاماي زي اتيو زتطمقه كاب كلنتنو حمام يفوس ديرو እግዚአብሔር አምላክ አቡሌ ኪዳን በዛ ቤተሳይዳ ወይም ናይ ምሕረት ወይም ናይ ፈውስ ቦታ አስተባለት ቀላይ ንብዙሓት ሕሙማን ቀዳም ሓደ በሽተኛ ወይም ሓደ ሕሙም ይፈውስ ነይሩ እዚውን አቡሌ ኪዳን ፍጹም ድሕነት ፍጹም ፈውሲ ከም ዘይነበረ ንኽፍልጠና እዩ እርግጥ እዩ ሐዲስ ኪዳን ላይ እግዚአብሔር ንሓደ ጥራሕ አይኮነን ዝፈውስ በተለይ ናይ ኃጢአት ጉዳይ ንኹላትና ነፃ አውፂና ድሒንና እዩ ክርስቶስ بدمو ام مسቀል ተሰቂሉ ንኹላትና ካብ ኃጢአትና ጻውጪና ንኹላትና ፈዊስና ንኹላትና ድሒንና ንስና ቆሰለ ይኻብ ቁስሉ ሁሉ ነጻውጪና ኢሳይያስ ምዕራፍ 53 ክንረተለና በሕማሙ በቁስሉ ካብ ቁስልና ፈዊስና ከም ዝበለ ንኹላትና ام መስቀልና ቆሰለ ዝፈወሰና ኢየሱስ ክርስቶስ እዩ እናው ዝምድር ዘይከመላለስ ተለይዙ ናብዛ ቤተ ሳይዳ ሕሙማን ደቂሶሙላ ዘለው فوز زتطبابقو زلو سبات ኢየሱስ ክርስቶስ እዚ መጻጉዕ እዚ በይኑ ኮይኑ ተጨኒኡ ሓዚኑ ነውሕ ዘመን ተቀሚጡ ስለዝነበረ ኣብ ጎኑ ዘመድ ቤተሰብ ስለዘይነበሮ ኢየሱስ ደቀ መዛሙርቱ አኸቲሉ ናብዛ መጠመቂት ስፍራ ኸይዱ ይብል እሞደአ ን38 ዓመት ሕማሙ 38 ዓመት ገይሩ ከባድ በጣም ከባድ እንኳን 38 ዓመት 38 መዓልቲ ሰብ ሓሚሙ ከመይ ከም ዝጭነቅ كمي كم زدكم كمي كم زحزن كمي تسفخم زقرص نفلطينا نسالسان شمونتن عمت فوس الطباب سب كوينو ناي سب وغن زي ولو سب مو من مابزوريو زي ولو سب ردات زي ولو زلعلو زي ولو زطمقو سب زي ولو زحات تفويسوم علت ويم قدام ناي እግዚአብሔር መልአክ መጽዩ ነዘማይ ዚአ ክባርኻት ተለይ ከናውጻት ተለይ زليلو قديمو زاتي يفوس لزنبره እዚ ሰብ እዚ ካብ ሕማሙ ብርትዐ ወይም ካብ ድኻሙ ዝተልዓለ ናተፍሓወ እዩ ዝኸይድ ካልኦት ግን ሰብ ዘሎ
ወገን ዘለዎም ሰባት ወይም ጥዒንኦም ደሓን ዝኽእሉ ክጎዩ ዝኽእሉ ግን ዘሊሎም ናብታ ቃላይ ይኣትዩሞ ካብ ኩለንተንኦም ንጹህ ይገብሮም ነይሩ እግዚአብሔር። ዘብዚ ሰብ ስለዘይብሉ ብዙሕ ዘመን ኣብኣ ኮይኑ ፈውስ እናተጸበየ ግን ታራ ላይ ደረሶ ሓንቲ መዓልቲ ግን ናተይ ሓንቲ መዓልቲ ኣላትኒ እግዚአብሔር ክጉብንየኒ እናበለ ሰብ ስለዘይብለየ እምበር ዘይተፈወስኩ ዘጠምቐኒ ናብዛ ቃላይ እዚኣ ዘውርደኒ ሰብ ስለዘይብለየ ወገን ስለዘይብለየ እስካብ ሕዚ ጸኒሐ እናበለ እናሓዘነ እናሃለ ኢየሱስ ሰብ ኮይኑዎ ናብኡ ኸይዱ እሞ ኢየሱስ ነዚ ሰብ እዚ ርኢዎ ንብዙሕ ዘመን ከም ዝሓመመ ኣብ ኣልጋ ከም ዝተጣበቐ ርኢዎ ኢየሱስ ሓደ ጥያቄ ጠየቕዎ ክትድሕን ዶ ትደሊ ኢልዎ ክትድሕን ዶ ትደሊ ኢልዎ ክትፍወስ ዶ ትደሊ ኢልዎ ሰብ ክትከውን ዶ ትደሊ ኢልዎ ካብዚ ተጣቢቕካዮን ተኣሲርካዮን ዘለኻ ክትፍታሕ ዶ ትደሊ ኢልዎ እዚ ሰብኣይ እዚ ኣብ ቅድሚኡ ጠጠው ኢሉ ዘሎ ናይ ዓለም ኩሉ መድሓኒት መሲህ ክርስቶስ ምዃኑ ኣይፈለጠን። ኢየሱስ ምዃኑ ነቢያት ዝጽበይዎ ዝነበሩ ብትንቢት ክወርድ እዩ ክውለድ እዩ ዓለም ከድሕን እዩ እናበሉ ዝጽበይዎ ዝነበሩ መሲህ ክርስቶስ ብስጋ ዝተገለጸ ወዲ ኣምላኽ ምዃኑ ንኡ ከድሕኖ ካብ ኣርያም ካብ ሰማይ ካብ ኪሩቤል ዙፋን ብስጋ ማርያም ከም ዝተገለጸ ኣይፈለጠን። ታራይ 30 ዓመት ጎረምሳ መሲልዎ እሞ ሓዚኑ ሰብ ስለዘይብለይ ሓዚኑ ናፍቲ ቃላይ ከውርደኒ እዩ ክሕፅበኒ ከጠምቐኒ እዩ ብምባል ንኢየሱስ እንታይ መልሲ መሊስሉ ጌታ ወይ ኣው ክድሕን ማይደልየ ነገር ግን ሰብ የብለይን ኢልዎ ሰብ የብለይን ኢልዎ ብዝሕዝን ቃል ናፍቲ ቃላይ ናይ እግዚአብሔር መልኣኽ መጺኡ ቀዳም ክባርኻ ተለ ሰብ ስለዘይብለይ ናፍቲ ቃላይ ዘውርደኒ ሰባት ቀዲሞምኒ ኸይዶም ተፈዊሶም ይወፁ ብዙሓት ክድሕኑ ብዙሓት ክፍወሱ ብዙሓት ካብ ውድቀት ተስዮም ዓራቶም ተሸኪሞም ክኸዱ ተለው እናመስገኑ ክኸዱ ተለው ሓዘኖም ናብ ደስታ ክቕየር ተለ ሕማሞም ናብ ፈውሲ ክቕየር ተለ ስብራቶም ክጥገን ተለ ኣነ ግን ኩሉ ግዜ ናይ ሰብ ደስታ ካብ ምርኣይ ዘሊሉ ናይ ባዕለይ ደስታን ፈውሲ ግን ክርኢ ኣይከኣልኩን ኢሉ ሰብ ስለዘይብለይ ኢሉ ማንም ዝጥምተኒ የብለይን ወገን የብለይን ኢልዎ ቤተሰብ የብለይን ኣይኮነን ዝበለ ሰብ የብለይን እዩ ዝበሎ እውነት ኣብ ዙርያው ውስጥ ዝነበሩ ኣብ ዙርያኡ ዝነበሩ ብዙሓት ሕመምተኛ እኮ ደቂሶም ነይሮም እዮም እዛ ቤተሳይዳ ሓሙሽተ ኣፍ ደገ መመላለሲ ነይሩዋ ሓሙሽተ መደቀሲ ስፍራ እውን ነይሩዋ እዛ ገበላ እዚኣ እዛ ናይ መጠመቂት እዚኣ ቤተሳይዳ ናይ ምሕረት ቦታ ብዙሓት በሽተኛታት ካብ ዝተፈላለየ ኣቅጣጫ መፅኦም ይድቅሱ ነይሮም ፈውሲ ደልዮም ማለት ይጽበዩ ነይሮም ብሓኪም ዘይተረኸበ ካብ እግዚአብሔር ክንፍወስ ኢና ብምባል ይቐርቡ ነይሮም እሞ ሰብ እዚ ን38 ዓመት ታራ ሒዙ ታርኡ ዘይደረሶ ሰብ ነይሩ ብዙሓት ናይ ብሉይ ኪዳን ካህናት ክወፁን ከኣትዩን ተለው ነዚ መጻጉዕ እዚ ይርእይዎ ነይሮም ግን ሓንቲ መዓልቲ ሓዚኖም ሰብ እዚ ወገን የብሉን ሰብ እዚ ሰብ የብሉን ኣብ ጎኑ ስለዘይብሉ ብዙሕ ግዜ ነዊሕ ግዜ እውን ኣይተፈወሰን ሕዚ ታርኡ ይፈወስ ንስኻትኩም ጽንሑ ኢሎም ስርዓት ኣውፅኦም ሓዚኖም ናፍቲ ቃላይ ከእትይዎ ኣይከኣሉ ማንም ክጥምቶ ኣይከኣለ ሓዘን ርኡ ንሓዘኑ መፍትሒ ዝኸውን ኣየምፀሉ ሰብ ድኻሙ ርኡ ችግሩ ርኡ ብቸኝነቱ ባዶነቱ ርኡ ሓዘኑ ርኡ ዘጽናንዑን ኣብ ጎኑ ሰብ ዝኾነን ከም ምድራውያን ሰብ ሲኢኑ ሰብ እናሃለዉ ኣብ ዝርኡ ግን ሰብ ዝሰኣነ ሰብ እዩ እና ኢየሱስ ሰብ ከም ዘይብሉ ርኡ ናብዚ ሰብ እዚ ወገን ዘይብሉ ሰብ መጺኡ ዝተፈተውኩም ናይ እግዚአብሔር ቤተሰብ ሰብ የብለይን ኣይትበሉ ሰብ ስለዘይብለይ ዘይተለወጥኩ ኣይትበሉ ዝረድአኒ ዝሕግዘኒ ሰብ ስለዘይብለይ እምበር ክሰርሕ ዝኽእል እኮ ዓቕሚ ያለኒ እዩ ገንዘብ ዝድግፈኒ ሰብ የብለይን ቢዝነስ ክሰርሕ ነይረ ክሳኽዐለይ ነይረ ክመሃር ነይረ ቢዝነስ ክሰርሕ ነይረ ተሓኪመ ክፍወስ ነይረ ሰኣን ገንዘብ ዝሕግዘኒ ሰኣን ዝሕክመኒ ሓሚመ ኣለኹ ንብል ንኸይኑ ሰኣን ናብ ጸበል ዝወስደኒ ሰኣን ናብ እግዚአብሔር ዘቕርበኒ ሰኣን ወንጌል ዝምህረኒ ሰኣን ናብ ንስሓ ዝመርሐኒ ኣለኹ ወዲቐ እናበልና ክስምዐና ይኽእል እዩ መድኃኒ ዓለም ኢየሱስ ክርስቶስ ግን ንሕና ንሱ ናብ ዘለዎ ስፍራ ክንከይድ ኣይጽበይን ንሱ ኣብ ልብና ኣሎ በተለይ ህዝበ ክርስቲያን ንሕና ብክርስቶስ ክርስቲያን ንዝኾና ክርስቶስ ምሳና ኣሎ መንፈስ ቅዱስ ድማ ኣብ ልብና ዙፋን ተቐሚጡ ኣሎ እሞ እግዚአብሔር ኣበይ የዝረኽቦ ኣነ ኣብ ዓራት ተጣቢቐ ኣብ ገዛይ ናብ ቤተ ክርስቲያን ክወስደኒ ዝኽእል ሰብ የብለይን ኣይትበል ኣብ ዘለኻዮ እግዚአብሔር ይሰምዐካ እዩ
ካብ ልብ ጥራሕ ክድሕነካ ይደሊ ክድሕ እንዶ ትደሊ ይብለና እዚ ክትፍወስ ዶ ትደሊ ብዙሕ ሰባት ኣብ ጭንቀት ውስጥ ኣለው ኣካላዊ ጉድኣት ዘይክህልዎም ይኽእል እዩ ናይ ኣእምሮ ችግር ዘለዎም ብዙሓት እዮም ናይ ቤተሰብ ችግር ዘለዎም ብዙሓት እዮም ናይ ውስጦም ጉለት ጭንቀት ንሰብ ዘየካፍልዎ ግን ኣብ ባዕሎም ኣቐሚጦምዎ ዘሎ ብዙሓት ሰባት ኣለው ሸኽሚ ኮይንዎም ሓዘን ኣብ ልቦም ዝተሸከሙ ጭንቀት ኣብ ልቦም ዝተሸከሙ ጉለት ኣብ ልቦም ዝተሸከሙ ብሕታውነት ባዶነት ተሰሚዕዎም ተስፋ ምቁራጽ ዘለው ብዙሓት ኣለው መን ይዘድሕነን ንዝውን ሓኪም ከድሕኖም ዘይከኣለ ዓለም መፍትሒ ተምፅሎም ዘይከኣለ ዓለም ተስፋ ክትዎም ዘይከኣለ ኢየሱስ ክርስቶስ ግን ከምዚ ኢለና ኣነ ዝበኩም ሰላም ዓለም ከም ዝበኩም ኣይኮነን ኢሉ ዓለም ጊዜያዊት እያ ዓለም ሊሚቴሽን ኣለዋ እዩ ሓኻይም ንሳቶም እግዚአብሔር ዝሃቦም ሞያ ካብ ዓቕሞም ንላዕሊ ግን ክሰርሑ ኣይኽእልን የናዝሬቱ ኢየሱስ ግን ኩሉ ይኽእል እሱ ናብኡ ምስ ሕማምካ መፂኻዮ ምስ ሕማምካ ናብ ገዛኻ ኣይትኸልን ምስ ሸኽምኻ መፂኻ ናብኡ ከነ ሸኽምኻ ክትምለስ ኣይትኽእልን ሸኽምኻ ኩሉ ኣቃሊሉ ካብ ሕማምካ ነፃ ኣውፅኡ ካብ እስራትካ ኩሉ ፈቲሑ ነፃ ዘውፅእ ናይ ዓለም ኩሉ መድሓኒት ናይ ዓለም ኩሉ መፍትሒ የናዝሬቱ ኢየሱስ ሕዚ እውን ክድሕን ዶ ትደሊ ክትፍወስ ዶ ትደሊ ካብ ጭንቀትኪ ክትገላገል ትደሊ ካብ ዘለኹ ናይ ቤተሰብ ሰላም ምስኣን ዕረፍቲ ምስኣን ናይ ሓዳርካ ችግር ክፈትሐልካ ዶ ትደሊ ኢየሱስ ነዚ ኩሉ ዝመፍትሒ እዩ ጋብዝዎ ናብ ናብራኹም ጋብዝዎ ናብ ስራሕኹም ጋብዝዎ ናብ ኣእምሮኹም ናብ ልብኹም እርካታን ሰላምን ክትረኽቡ ደስታን ክትረኽቡ ንሱ ዝመረረ ዘጣፍጥ እዩ ንሱ ዝሓመመ ዝፍውስ እዩ ሰላም ንሳኣነ ሰላም ዝህብ እዩ ሸኽም ዝኸበዶ ሸኽም ዘቃልል ዕረፍቲ እዩ ናይ ነፍስና ዕረፍቲ እዩ ናይ ነፍስና ሰላም እዩ ናይ ነፍስና ሰንበት እዩ ንሱ ናባይ ንዑ ይብል ዝተኸበርኩም ናይ እግዚአብሔር ቤተሰብ በይንኹም ኣይትሸከሙ በይንኹም ኣይትሓዝዎ መን ይዘድሕነና ኣይትበሉ ወገን የብለይና ኣይትበሉ ወገን ኣብ ዘይብልካ ወገን ዝኾነ ናዝሬቱ ኢየሱስ እዩ ንሱ ማንም የብለይን ክትብል ተለኻ ንሱ ሰብ ኮይኑ ዝርከብ እዩ ኣብ ዝጎደለ ሙሉእ ዝኸውን ንሱ እዩ ኣብ ዝፈረሰ ኳና መንደቕ ኮይኑ ዝርከብ ንሱ እዩ እመኑኒ ናብ ህይወትኩም ጋብዝዎ ብርሕቐት ስፍራ መን ናብ ፀበል ዝወስደኒ ኣይትበልዎ ኣድሕነኒ ጌታዊ ይበልዎ ንመጻጉዕ ናብ ዘለዎ ስፍራ ንሱ ናባኻ ክመፅእ ተዘይከኣለ ናብቲ ዘለዎ ስፍራ መፂኻ ክድሕን ዶ ትደሊ ከም ዝበልካዮ ኣቤቱ ኣነ እውን ናባኻ ክቐርብ ኣይከኣልኩን ደካማ እየ ክፅሊ ኣይከኣልኩን ኣድሕነኒ ይበልዎ ኩሉ ግዜ ሕዚ እውን ክድሕን ዶ ትደሊ ይብለና ካብ ሓጢኣትካ ኩሉ ከንፅሐካ ዶ ትደሊ ይብለና ካብ ኣጋንንትካ ኩሉ ከኣስረካ ክፍትካ ኣጋንንቲ እስራት ኩሉ ክፈትሐካ ትደሊ ይብለና ስለዚ ዝመጻጉዕ እዚ እንታይ ኢልዎ ኢየሱስ እቲ ማይ እሱ ናይ እግዚአብሔር መልአክ መፂኡ ከናውፆን ከንቀሳቅሶን ተለየሲ ናፍቲ ቃላይ እሱ ሓዚሉ ወሲዱ ዘጠምቀኒ ዘሕፅበኒ ሰብ የብለይን ኢሉ ዘሕዝን ምናልባት ኢየሱስ ጎረምሳ ኮይኑ ስለዝረአዮ ወጣት ኮይኑ ስለዝረአዮ ከጠምቀኒ ዶ ይኾን ሓዚኑ ወይም ካብቶም ምስኡ ዘለው ተኸተልቲ ዶ ሓደ ጎረምሳ ሓደ ወጣት ዶ ከምድበለይ ይኾን እስኻ ሕፅቦ ጠምቆ ዶ ክብለኒ ይኸውን ብምባል ብሓዘኔታ እምበር ንሱ ከድሕኖ ዝኽእል መድሓኒት ኩሉ ምዃኑ ኣይፈለጠን ነይሩ ኢየሱስ ግን ከምዚ ኢልዎ ቀጥታ ዓራትካ ተሸኪምካ ተስእሞ ዓራትካ ተሸኪምካ ናብ ገዛኻ ኺድ ኢሉ ሰብኣይ ዝደንጊዙ ብድግ ኢሉ ሕማሙ ንዘመናት ን38 ዓመት ኣሲርዎ ዝነበረ ሕማም ለቒቕዎ ኢየሱስ ናብ ህይወትካ ክመፅእ ተለይ ነፃ ትወስድ ሸኽምካ ኩሉ ይቃለል ሕማምካ ኩሉ ይፍወስ ጭንቀትካ ኩሉ ይውገድ ዝተኣሰረ ሰንሰለት ኩሉ ይፍታሕ ሓጢኣትካ ኩሉ ይርሕቕ ብደሙ ዝተሓፅቦ ኣብ ደገትካ ኩሉ ይኽፈት በረከትካ ኩሉ ይልቀቑ ንሱ ናብ ህይወትካ ጋብዞ መጻጉዕ ዕድለኛ ኮይኑ ተስፋ ካብ ሰበብ ዝቆረፀሉ ሰዓት ናብኡ መፂኡ ኩሉ ግዜ ኣብ ሰባት ተስፋ ንገብር ተኾይና ኣብ ሰባት ንውከል ንድሕልዳ ኮይና ኣብ ገንዘብና ንውከል ተኾይና ኣብ ጉልበትና ንውከል ተኾይና ኣብ ስልጣንና ንውከል ተኾይና ኣብ ቤተሰብና ንውከል ተኾይና የናዝሬቱ ኢየሱስ ናብ ህይወትካ ሓገዛካ ይመፅእ ዕንትኻ ናፍቱ ኣብ መስቀል ዝተሰቐለ መድኃኒዓለም ኢየሱስ ክርስቶስ ስለ ሓጢኣትካን ስለ በደልካን ካብ ሰማያት ሰማያት ወሪዱ ካብ ድንግል ማርያም ተወሊዱ ኣብ መስቀል ደሙ ዘፍሰሰልካ የናዝሬቱ ኢየሱስ ዕንትኻ ናብኡ ክትምልከት ኣለካ
ዕብራውያን ምዕራፍ 10 ቁጥር 1 ነቱ ናይ ጀማር ናይ ሃይማኖትኩም ጀማርን ፈጻምን ዝኾነ ኢየሱስ ክርስቶስ ተመልከቱ ይብል ንውን ክንምልከት ይደሊ ክትምልከቶ ተለኻ ሸምጋውሊ ቃል ትፈወስ ትድሕር ኩሉ ነገር ይፍታሕ ማለት እዩ ኣብ ምድሪ ሰብ ንምንታይ ችግሮም ዘይተፈትሐ ባዕሎም ክፈትሕዎ ስለዝጅምሩ እዮም ባዕሎም ከቃልልዎ ስለዝፅእሉ እዮም ብምድራዊ ህይወት ነፃ ክወፁ ስለዝምክሩ እዮም ኢየሱስ ክርስቶስ ግን አንድ ቀደ ዮሐንስ ወንጌል ምዕራፍ 15 ብዘይካይ ምንም ክትገብሩ አይትሆሉን ይልና ብዘይካይ ንሱ ኣብ ህይወትና ተዘይሎ ምንም ነገር ክንሰራ አይንኸል ደካማታት ኢና ጎደሎ ኢና ምንም ዓቅሚ የብልናን ንሱ ይጉልበትና ንሱ ህይወትና ንሱ ሰላምና ንሱ ዕረፍትና ንሱ ኩለንተናና ሞገስና እዩ እዚ መጻጉዕ እዚ ጌታ ሆይ ኢልዎ ሰብ የብለይን ዘጠመቐኒ ሰብ ኢልዎ ክንደይ ሰባት እዮም በየመንደሩ ሰብ የብለይን ወገን የብለይን ውሉድ የብለይን ዝንከባኸበኒ እናበሉ ተጸጊዖም ዘለው ሰብ ሰአሉ ሰበርኩም ናይ እግዚአብሔር ቤተሰብ ንሕና ሰብ ክንኮኖም ይደሊ ኢየሱስ ክርስቶስ መን የዝልእኽ እኮ ኢሉ ኢሳይያስ ምዕራፍ 6 ንነቢ ኢሳይያስ ኣብ ዙፋኑ ኮይኑ እግዚአብሔር ክግለጸሉ ተለ ናብ ህዝበይ መን እዩ ዝለኣኸኒ ኢሉ ንሕና እውን ናብቶም ዝሓመሙ ሰብ ንዘይብሎም ሰባት ሰብ ኮይና ክንለኣኾም ይደሊ ኣብ ጎረቤትና ዘለው ዝሓመሙ መድሓኒት ዝሰኣኑ ዝጠመዩ ዝብላዕ ዘይብሎም ዝስተ ዘይብሎም ዝኽደን ዘይብሎም አለው ተጨኒቆም ሰብ ኮይና እግዚአብሔር መልእክተኛ ኮይና እሙን አገልጋልና መጋብ ኮይና ናብዚአቶም ከይና ክንለኣኸሉ ይደሊ ብዙሓት አለው መን ይዘመረኒ ዝወሉ መን ወንጌል ዘጽናንዕኒ መን ናብ ክርስቶስ ዘቅርበኒ ዝብሉ ብዙሓት አለው ንሕና ኣነለኹ ኢልና መንፈስ ቅዱስ ተኣዚዝና ክንከዶም ይግባእ ዝተኸበርኩም ናይ እግዚአብሔር ቤተሰብ ሕዚ እውን ክድሕን ዶ ትደሊ ይለና ካብ ማንኛውም ሕማም ንሱ ዘየድሕነ የለን ንሱ ዘይፈውስ የለን ንሱ ዘየቃሉ የለን በይንኹም ኣይትሸከምዎ በይንኺ ኣይትሸከምዮ ሕዚ ጌታ ወይ ንመጻጉዕ ናብ ዘለዎ ስፍራ ኸይድካ ክድሕን ዶ ትደሊ ክትፍወስ ዶ ትደሊ ከም ዝበልካዮ ጌታ ወይ ንኣይውን እባክህ ድምፅ እዚ ኣስምዐኒ በሎ ከስምዐኪ የዝውን ይብለካ እውን ኣሎ ኣዎ ጌታ ወይ ክድሕን ይደልየ ኣድሕነኒ ፈውሰኒ ወሎ ብዘይ ምኽንያት ኣብ ዘለኻዮ ስፍራ ኮይንካ ይቅር በለኒ ሓጢኣተይ ወሎ ንሱ ከድሕነካ ካብ ሰማይ መፁ ደሙ ዘፍሰሰልካ ንሱ ንዓኻ ክንክእልሽ እዩ ርሒካ ዝነበርካ ርሒቕና ንዝነበርና ክእልሸና ናውቡ ከዕርበና ኢሉ ናብዚ ምድሪ ዝመፀ ንሱ እዩ ሕዚ እውን ኢየሱስ ክርስቶስ ናይ ሰብ ጭንቀት ይወግድ እዩ ናይ ሰብ ድኻም የቃልል እዩ ናይ ሰብ ሕማም ይፈውስ እዩ ዕብራውያን ምዕራፍ 4 ፍቅዲ 14 ዕብራውያን ምዕራፍ 4 ቁጥሪ 14 እስካብ 15 ክትሪእዎ ተለኹ ናይ ሰብ ድኻም ናይ ሰብ ችግር ዝርዳእ ሊቀ ካህን ኣለና ይብል ኢየሱስ ክርስቶስ ሰብ ኮይኑ ናይ አዲስ ኪዳን ሊቀ ካህን ዝኾነ ናትና ችግርናን ናትና ድኻምናን ኩሉ ዝርዳእ እዩ ሰብ ኮይኑ ናይ ሰብ ችግር ዝርዳእ እዩ ሰብ ኮይኑ ናይ ሰብ ፈተና ናይ ሰብ ጉስቁልና ብዘይካ ሓጢአት ከማና ተፈቲኑ ይብሎ እሞ በሰማያ ሰማያት ውስጥ ላይ ዘሎ ሊቀ ካህን ናትና ችግር ዝርዳእ ስለዝኾነ ኣብ ችግርና ጊዜ ኣብ ሕማምና ጊዜ ተስፋ ዝቆረጽናሉ ጊዜ ሰብ ዝረሓቁና ጊዜ ጌታ ወይ ሰብ ኩነኒ ወሎ ኣድሕነኒ ወሎ ፈውሰኒ ወሎ ካብ ሓጢአተይ ነፃ አውፀኒ ወሎ ካብ እስራተይ ነፃ አውፀኒ ወሎ ካብ ባርነት ነፃ አውፀኒ ወሎ ወገን ኩነኒ ወሎ ኣጽናንዕኒ ወሎ ንልበይ ዕረፍቲ ኩነኒ ወሎ ንሱ ነፃ ከውፀካ እዩ ናብ ህይወትካ ይመጽእ ክድሕን ዶ ትደሊ ይብለካ ኦሪት ዘጸአት ምዕራፍ 15 ኦሪት ዘጸአት ምዕራፍ 15 ፍቅዲ 26 ከምዚ ይብል እግዚአብሔር ንእስራኤላውያን ኣብ ምድረ በዳ ከምዚ ኢልዎም ኣነ ፈዋሲኻ ኣነ መድሓኒትካ ኣነ ዕረፍትኻ እግዚአብሔር እሞ ናባይ ቅረብ ይብል ኣነ ፈዋሲኻ ኣነ መድሓኒትካ ኣነ ናይ ችግርካ ሁሉ መፍትሒ እሞ ናባይ ቅረብ ይብለና ዝተኸበርኩም ናይ እግዚአብሔር ቤተሰብ ከነ ችግርና ከነ ሕማምና ከነ ሁሉ ነገርና ናብ እግዚአብሔር ንቅረብ በክርስቶስ እመንኒ ነፃ ክትኮኑ ኢኹም ከነ ሸኽምኩም ኣይትመለሱን ከነ ሕማምኩም ኣይትመለሱን ከነ ሓጢአትኩም ኣይትመለሱን ናብ ገዛኩም ከነ ጭንቀትኩም ናብኩም ኣይትመለሱን ናብ እግዚአብሔር ኣሚኑ ዝቐረበ ብእግዚአብሔር ዝተወከለ እግዚአብሔር ኣድሕነኒ እግዚአብሔር ፈውሰኒ እግዚአብሔር ይቅርበለኒ ዝበለ ሰብ እመንኒ ባዶ ኢዱ ኣይተመለሰን ከነ ችግሩ ኣይተመለሰን ችግሩ ከይተፈትሐና ገዝኡ ኣይከደን
أمن نحزون بليلي بشيت هذا لهم أبليف تفلا لي تجروس ناي كل من تجر كلكم يا غني ناي نرو تجر كلكم يا غني ناي ولا تجر كلكم يا غني ناي تعنا تجر كلكم يا غني بركتي كله تبليعي نعجلي كله تعاسي تحتسب كوينه كل نقرا يسخ علين التول سبات أمانني أمنا براي فقري بالليل التول كل جزء تشغي تولو أمانني أنا أزريت يسوع نبي وتكون جابزوه السو مرار هيوتنزت عافت إنسو السو زحمة مزفوسي السو نايل بإركاتاي أمانني نبي وتكون جابزوه جيتا يسوع كريستوس ويرحنني ولو فوسني ولو نتشجر كل مفتحونني ولو نعملو بوهم زفان أنغرو بأمنات جابزوه ناي كبر نقصي ينسو كدحناكم كفوسكم عرفت خوكم يناوكم زمزة أنا عرفتي أنا فوسي أنا سلامي وخلاتنا فوسي غننا زمزة قوزي يسوس تسمى عرات كاتشكيم كاكيد مسولو كما قصوات الدحينو بدكينو عراتو الناي برد نحاسين عراتي يا نيرا بدكينو تشكيموا حسوو نزمنات سلاسان شمونتر عمد تتعبي قوزنا برا عرات كاتشكيم كاكيد كولو تلي من يبي هوسبيتالو لما أنت حامي مصوم نزحمة مساون قا مو عرات تشكيم خيد داخل عقل له يسوع كريستوس كده حنت الليل تباسا زي ولو ملكت زي ولو دخام زي ولو مولو فوسنت عنا نيزل بركة نيزل عراتو تشكيمو ودياون كيدو يبل عراتو تشكيمو كوصت الليل ني أيهود ممهران رخيومو بسنبات معالتي عرات كات شكيم كاخت كيد من فقيد الكايلمو مخنياتو أبولي كيدان زساعات معرف إسراء عطر شمونتا زساعات معرف إسراء عطر شمونتا سنبات قدس أخيل ناب اكزيابير قربلا قال اكزيابير سمع الله أملخوت اكزيابير فتسم اللامبر شخمي أيت الشكم سرح أيت سرح يبل شدش معالت سرح سنبات كنا اكزيابير معالت سلازخونت قدسا ناب بيت مقدس كيد قال اكزيابير سمع بس اكزيابير تراخب الله ملكام نجر قبر الله يعتمد أبولي كيدا مليس دما إرمياس معرف عصر تشوعات فقد عسران حدن تنبيت إرمياس معرف عصر تشوعات فقد عسران حدن كم زيبل بسنبت معلتي أبي يروساليم كبيت شخمي أي تشكمو يبل أبي يروساليم زوريا بسنبت معلتي كبيت شخمي أي تشكمو يلوس لزئزز إسرائيلاويان والنزب الشتنيازي إيسوس زفوسو عرات كات شكيم كا كيد زولو مني بسنبت عرات كات شكيم كا كيد فقيدلك أي تفقدني لمو نسلما أتزفوسني أتزرحنني أتسف زقبرني نسيو عرات كات شكيم كا خيدلنيلو مني لمو السبزي بتاع مزقر ماكم لسالسان شمونتن عمد أب عرات تتابي قوزنا برب وقن سمن سو قوازينا ورو إيسوس سب كوينو سب زقورو زدحانو من مخان كاكوا عيدوكوا سمون كواي تأيون أي مسجنون كواي أني الليل مكان سلاسان شمونتن عمد التابي أوكا أمكراو دي أوكا زنبر حمام تفتحها نيشتي وعلى تازفت أمل كان كوا زود أكا تسيون كوا زهابك كاسم يقني الليل باري إذا سبزجن وعلى تابي سير إذا مسأجوز مستفوسة من يسم كاي ولا أي مسجنون سوي العرب تشكيم أنجت الدنداد ناس لزنبر لبوز تدفنا وعلى تابي سلازنبر تغمى بي سلازنبر بس ساعات زي ودياون أيهود أو يلمو ألقاف شكن قاب كده يدفنينو بدحريو دحرستو السنة جيزي يسوس أبيت مقدس رخيوو نزي مزعبو سبز قورو يسوس انتايلو حزيد حين كان لغا تفويس كان لغا سب كوين كان لغا عزي كاب ألقا خاب عرات نسأوزيها شغل كله تقاليل كله نزمنات أسير كاز نبرة نسأوزيها كله كاب حزن ده حارق كاوزيز بأس كيدر سكا دقامي حطيات كيتسرع حلو دقامي حطيات كيتسرع حلو لكا مجمر يعني سلاسان شمونتن عمد أتقابي قوز نبر حمان لكا حطيات يدير زح سبات بحما بحطياتهم مغنيات بإنبيتنينتهم مغنيات بلغنتهم مغنيات نكزيابير بمدف فارهم بمغنيات بتشكاني مغنيات كرزو في غليو أب حمام كود كيغوليوم بعلم زمس أو حمام أب استفل عليه تشكر كود كيغوليوم زرور روز كله زي مفتاحيو اكزيابير إيو ناب اكزيابير كريمكا كيتاوي بدلنيا يحدياتنيا يقرب لنا فتلة اللغاية
إذا مسأبو نسالة شمونتن عمد أب حمامة طبيعو وزنبرة حطياتون بدل المخانو يردئنا إيسوس داقم حطيات كي تسرحا وزبا أسخيدر سكايلو كيف سكايلو نعم نساقا بيزو مداني عالم إيسوس كريستوس سلا حطياتنا إنا وز عالم زمزيو داقم كي تقبسي لك نايتمان كله قديفة يلقوي لك حطياتني أيام ويكرمل النفتو لتلقى من تاي بديلك أيو لكان كحز جميركا جن يكري لكانه صادق يركانه بدمك أديسكانه ناس أوتيكانه كحز النحر داقم حطيات كي تزرع داقم كي تبدل إلو ناين دقنا ناي كان أي عدلي بكا ناي محرت عدل ناي من لاس عدل ناي نروح عدلي بكا نسو زمس أبو زين يسوس مخان مسفلته ودياو ناب أيهود كيلو اتتمالي نسالسان شمونتن عمد أب عرات تتعبي قزنوركم بسنمة تفوسني بسنمة ونزي يقبع حقي عرات كات شكيم كاكيد زبلني إيسوس يو حزوو إلوهم غير أملاك كوزي الحنا نوزي حسابات هلو نايسوو على الزرسو ناكزابيرو على الزرسو اكزابير بودو عم مسكال زغفل اللمواقع زنقي عمر السعوم نبعلهم زنورو قالو دوس باولوس جن نبعلهم كتنورو أي تفقد لكم النيل نبعلهم كتنورس أي تفقد لكم النيل مخنياتو እግዚአብሔር بدم ودو بودو واغا اندياو بهيوت ودو بدم ودو ينوعلو غزينا نوعلو نكون كون ስለዚህ እግዚአብሔር يو አባና خنبر ዝግብኦ ስለዚህ ተخبركم نا እግዚአብሔር ቤተሰብ ኢየሱስ ክርስቶስ ዝዕለት እዚ ንብዙሓት ሕሙማን ከም ዝፈወሰ ድውያን ነፃ ከም ዘውጾም በአጋንንት ዝተኣሰሩ ነፃ ዘውጾም ዝሕሰበሉ መዓልቲ ስለዝኾነ ቤተክርስቲያን እንደ ቅዱስ ያሬድ ናይ በዓላት ናይ ቀኑና ስያሜ አራተኛው ምዕራብ አይ ሰንበት መጻጉ ሕማም ዝበርትዑ ደዌ ዝበርትዑ ኣብ ኣልጋ ዝተጣበቀ ሙኽዓን ካብዞም መጽሓፍ ቅዱስ ተጽሒፎም ዘለው ሕማማት ዝበርትዑ ሰብ እዚ ን38 ዓመት ኣብ ዓራት ተጣቢቁ ዝነበረ ቤተ ሳይዳ ኣብዛ ቀላይ እዚኣ ክጥመቕ ተቐሚጡ ሰብ ወገን ዘይብሉ ዝነበረ ዝሕዝን ሰብ ኢየሱስ ሰብ ኮይኑ መጺኡ ተስእሙ ዓራት ካትሸኪምካ تسيلو كدحندو تدليلو فقادو الرقاقيسو كم زلحانو يردانا سلازي استفتوكم لأكزابير بيتساب نمن تايو يسوس كريستوس كدحندو تدليلو كدحن كم زلال لما أبسأبالكو تتعبيقونيو نمن تايد أتأي قوتينا كل جيزي فقادنا خطئيق إدل ناي نسأنت أملاخي ناي فقاد أملاخي أقديدو حتياتك يكريو لك انت آمين كايو نتوم زتقبلوا وجني من يوحنس ونجيل معرف هذا وزر عسرت حدا اسكو عسرت تخلت تخليتلنا يوحنس ونجيل معرف حدا كقطر عاده كقطر عسرت حدا اسكو عسرت تخلتن ناب جزا وجنو مسيو يبل ኢየሱስ ክርስቶስ በአምሳሉን በመልኩዕና ዝፈጠሮም እስራኤላውያን ወይም ነደቀ ሰባት ይመስዩ ንሳቶም ግን አይተቀበልዎን አይአመኑዎን ወደ አምላኽ እዩ መድኃኒትና እዩ ህይወትና እዩ ሎም አይተቀበልዎን ስለዚህ ከድሕኖም አይካለን ነቶም ፍቃዶም ኮይኖም አሚኖም ንዝተቀበሉ ወገን ንሱ መድኃኒትና እዩ ንሱ ህይወትና እዩ ንሱ ዕረፍትና እዩ ንሱ ፈውስና እዩ ንሱ ወደ አምላኽ እዩ ምን ተሓጥያትና እዩ መጽኡ ካብ ሓጥያት ኩሉ ነፃ ኸውፀና ይኽእል ካብ ዘለዓለማዊ ሞት ነፃ ኸውፀና ይኽእል ናይ ዘለዓለም ህይወት ክበልና ይኽእል ካብ ድቅድቅ ጸልማት ናብ ዝድነቕ ብርሃን ካብ ዘለዓለማዊ ሞት ናብ ዘለዓለማዊ ህይወት ከሻግረና ዝኽእል ብሕታዊ ህይወትን ብርሃንን ዝኾነ ንሱ ኢየሱስ እዩ ኢሎም አሚኖም ዝተቀበልዎ ደቂ እግዚአብሔር ንኾኑ ስልጣን ወይ መብት ይዎም ይብል ነቶም አሚኖም ዝተቀበልዎ በፈቃዶም እዩ ንማንም ግን የገድድን ሕዝውን ክድሕንዶ ትደሊ ይለና ፈቃድ ካዲ አው እግዚአብሔር አምላኽና ይልብና ችግር ይፈልጥ እንከይ ጠየቅናዮ እንከይ ለመናዮ እንከይ ጸለና ችግርና ሁሉ ልብና እንታይ ከም ዝፈልጥ እንታይ ከም ዝደሊ ይፈልጥ እዩ ንሱ ገና ልብና ከይሓስቦ ኩላሊትና ከይመላለሶ ናይ ልብና ነገር ኩሉ ይሽትትን ይፈልጥን ይምርምር ይንሱ ነገር ግን ፈቃድ ካውጽኻ ናይ ፈቃድ አምላኽ ናይ ነፃነት አምላኽ ይሙ ክድሕንዶ ትደሊ ይብለና ሕዝቡን እዚ ሁላትና ጥያቄ እዩ أو جيتاوي كدهني يدلو الساعات السمعوا زلوا نجزابير قال حزون جزابير من نفس قدس بقى حرير يزنا قرأكم الله يسوع كريستوس حزون كدهني دوت دليل لنا كمان يوم شجر كمان يوم مدراوي يكون سماوي كدهني دوت دليل لنا أو جيتاوي كدهني دليل يولو سبايب لين أيتبل بك أخدهني دليل يولو سو كنني ولو فوسني ولو
ሰብ ግበረን ሞሰብ ይግረም ወለ ታሪክ ይቀይረልይ ወለ ሰባት በጉለጤ ምክንያት ይወቅስን ይሕዝንን አለው ልበይ ይወቅስል ወን ይሰብሩን አለው አባክ ጌታዊ ካውዚ ችግር እዚያ ያድህነኒ ወለ ሰላም እግዚአብሔር ምስኩላትና ይሁን ወስብሐት ለእግዚአብሔር